ናይ ለማዓንቲ በዓልቲ ታሪክና ህይወታ ትበሃል። ህይወታ ትምህርቲ 7ይ ክፍሊ ልክዕ ምስ በጽሐት ዕድሜኣ 13 ዓመት ምስ ኮነት ናይ ንእስነት ባህርያት ለውጢ ምርኣይ ምስ ጀመረት እዩ። ንሳን መሓዙታን ኣብ ባዮሎጂ ትምህርቶም መምሃር ስለ ዝጀመሩ ናይ ስነ ተዋልዶ ትምህርተን ጾታዊ ርክብን ስለ መማረጽታት ጥንሲ መከላኸልን ክመሃሩ ዝጀመሩ። ህይወታ ክልተ ብጣዕሚ እትፈትወን ሚዘርን መሓሌትን ዝበሃላ መሓዙት ነበረኣ። ካብ ሰለስቲአን መሓዙት ህይወታ ብዕድመ ብ3 ዓመት ትበልፀን እንትትከውን ኣብ ትምህርታ ዝተሓተት ስለ ዝኾነት 3 ግዜ ወዲቓ ንሳልሳይ ግዜ ምስአን መምሃር ምስ ጀመረት እያ ተፋሊጣተን። ኣብዚ ዓመት እዩ ነይሩ ሚዘርን መሓሌትን ወርሓዊ ጽግያን ጡበን ክወፅእን ዝጀመረ። ህይወታ ግን ቀዲማተን ነዚ ነገር ስለ ዝረአየት ብዙሓት ሓደሽቲ ነገራት ትዛረበን ነይራ። ሰለስቲአን መሓዙት ስልኪ ነይርወን። ናብ ቤት ትምህርቲ ስልኪ ሒዝካ ምኻድ ዘይፍቀድ ዋላ እንተኾነ ብሕቡእ ስልኪ ሒዘን እንዳመፃ ኣብ ቤት ትምህርቲ ፎቶ እናተሰኣላ ቪድዮ እናተቐረፃ ይዘናግዓ ነይረን። ሓደ ግዜ ድማ ኣብ ትርፊ ሰዓተን ኣብ ጎግል እናኣተዋ ዘድልን ዘየድልን ቪድዮ እናረኣያ ይዘናግዓ። ሚዘርን መሓሌትን ስለ ከምዝታት ነገር ብዙሕ ኣይፈልጣን። ግና ህይወታ ስለ ከምዚ ነገራት ተርእየንን ተረድአንን እያ። ህይወታ ኣፍቃሪ ስለ ዝነበራ ብዙሓት ስለ ወድን ጓልን ዝገብርዎ ነገራት ህይወታ ትዛረበን። ስለ ምስዓዓምን ጾታዊ ርክብን ቀዲመን ዝፈልጠሉ ምኽንያት ብህይወታ እየን። ኣብ ቤት ትምህርቲ ኣብ ዕረፍቲ ሰዓት ሰለስቲአን ካብ ሰብ ርሕቕ ኢለን ንበይነን ኮይነን ናይ ጾታዊ ርክብ ቪድዮታት ይሪኣ ነይረን። ህይወታ ምስ ኣፍቃሪኣ ጾታዊ ርክብ ካብ ዝጅምሩ ዝጸንሑ እንትኾኑ ካብ ፊልም ጽቡቕ ልምዲ ንኽህልዋ ካብ ፊልም ሓደሽቲ መንገድታት እናረአየት ምስ ኣፍቃሪኣ ከምኡ ከም ትገብር ምስ ተዛረበተን ንሳተን እውን በዚ ነገር ተሓንጤን ኣፍቃሪ ዋላ እንተዘይሃለወን ቀዲመን ስለ ጾታዊ ርክብ ምፍላጥ ኢለን ቪድዮታት ይሪኣ ነይረን። ቀስ ብቐስ ግና ሙሉእ ኩነታተን ናብ ናይ ጾታዊ ርክብ ኮነ ብዘለወን ግዜ ኩሉ ሻብ ብቪድዮ ምርኣይ ኮነ ስርሐን። ኣብዚ ግዜ ንጾታዊ ርክብ ዘለወን ድሌት እናለዓለ ኸደ። ካብ ኩለን ብዝበለፀ ድማ ሚዘር በዚ ነገር ዝበለፀ እናተጠቐመት እናረአየት ምኽያድ ጀሚራ። በዚ ነገር ድማ ውልፍቲ ኮይና ኣብ ቤት ትምህርቲ ትሪኦ ቪድዮታት ኣብ ገዛ ንበይና ኮይና እናረአየት እውን ባዕላ ንባዕላ ንምርካዕ ክትፍትን ጀመረት። ይኹን እምበር እዚ ዝስምዓ ስምዒት ምስ መሓዙታ እንትትኮን ከይፈልጣኣ ተጠንቀቕያ። እዚ ነገር እናረአያ ንዓኣተን ገዲፋተን ብምትሳዕ ኣብ ናይ ቤት ትምህርቶም ሸቓቕ ብምእታው ዓርሳ ንምርካዕ ባዕላ ንባዕላ እናነኻኽአት ንነብሳ ኣብ ዘዕገበትሉ ግዜ ተመሊሳ ናብ ኣተን ትኸይድ። እዚ ኩነታት ዘስተውዕለላ ዋላ ተዘይሃለወ ድሕሪ ግዜ ግና ነዚ ቪድዮ ብዝረአያ ቁፅሪ ሽቓቕ ኢላተን ተሲኣ ምኻዳ ምስ ደጋገመት ክጥርጥርኣ ጀሚረን። ዋላ ንሳ እንተኾነት ንሳተንከ ከምዚ ዓይነት ስምዒት ይስምዐን ዶ ይኸውን? ዋላ ሳባይ ጥራሕ እዩ እዚ ስምዒት እናበለት ብተደጋጋሚ ተሓስብ። እዚ ነገር ግልፂ ጌራ ጠይቃተን ኣይትፈልጥን። ናይ ሕዚ ግና እናገደደ ኸይዱ ብዝረኸበቶ ኣጋጣሚ ኩሉ ዓርሳ ክትዕግብ ክትፍትን ጀመረት። ኩሉ ሻብ ካብ ቤት ትምህርቲ ምስ ወፀት ብጉያ ንገዛ ኸይዳ መደቀስ ክፍላ ኣፅያ ከምቲ ዝለመደቶ ትገብር። ኩሉ ሻብ ናብ መደቀስ ክፍላ ኸይዳ ድራር ንኽትድረር ኣዲኣያ በሪ ናይ መደቀሲኣ ኳሕኳሓ ትጽውዓ። ሚዘር ብትምህርታ ንፍዕቲ ዝነበረትን ወለዳ ገና ቀዳማይ ክፍሊ እንተላ
ንኽትነፍዕ ዝሓገዝ እዋን ስለ ዝኾነት ኩሉ ሻብ ወላዲታ ኣብ መደቀስ ክፍላ ሚዘር ከፍ እንትትብል ተንብብ እያ ዘላ እያ ትብል። ኣዲኣ ንሚዘር ሓደ ግዜ ንደገ ውፅእ ኢልኪ ተዘናግዒ ተፃወት እናበለት ቅርሺ ተህባ ነይራ። ሚዘር ግና እዚ ነገር ምግባር ካብ እትጅምር ደገ ወፅያ ምዝንጋዕ ኣየሐጉሳን። ኣቦኣ ንሚዘር ብጓሉ ኣመናዩ ዝተኣማመንን ዝምካሕን። ኣቦኣ ንሚዘር ንሱ ስራሕ ስለ ዝብርትዖ ግዜ ሂቡ ዋላ ተዘይተኸታተላ ንትምህርታ ዝኾኑ ነገራት ኩሉ ግና የማልአላ ነይሩ። ብትምህርታ ንኽትነፍዕ ዝኸበዳ ነገራት ኣብ ጎግል ንኽትርኢ ሞባይል ገዚኡ ዋይፋይ እትዩላዩ። ሚዘር እውን ክሳብ ሎሚ ብትምህርታ ኣሕፊራቶም ኣይትፈልጥን። ኩሉ ሻብ ተሸላሚት እያ። ይኹን ደኣ እምበር ኣብ ቀረባ ጊዜያት ኣብ ትምህርታ ዝነበራ መንፋዕቲ ብሰንኪ እትዝኣተወቶ ወልፊ ኣብ ትምህርታ ቀኒሳ ብዙሕ ግዜ ዓርሳን ትተርክዕ ኣብ መደቀስ ክፍላን ኣብ ሽቃቅን ስለ ዝኾነ ናብ ሽቃቅ እንተኣትያ ቀልጢፋ ስለ ዘይትወፅእ ነዲኣ ከሕስባ ጀሚሩ። ታይ ኮይና ይኾን ትብል ኩሉ ሻብ ኣዲኣ። ሚዘር ኩሉ ሻብ ድሌታ ምስ ገበረት ትጠዓስ እያ። ምኽንያታ ድማ ንሳ ጥራሕ ነዚ ነገር ትገብር ኮይኑ ስለ ዝስምዓዩ። ቀስ ብቐስ ነዚ ነገር ተዘይጌራ ናይ ድብርቲ ስምዒት ክስምዓ ጀመረ። ሓደ መዓልቲ እዚ ነገር ምድግጋማ ኣጠዓሳሞ ነዚ ነገር ክትገድፎ ምስ ባዕላ ቃል ኣተወት። ይኹን እምበር ነዚ ነገር ዘይምግባር ኣመና ስለ ዝኸበዳ ግድን ነዚ ነገር ጌራ ካብ ድብርቲ ትወፅእ እያ። ሓደ መዓልቲ ንምሓዙታ ከምዚ ኢላ ሓተተተን። እዚ ቪድዮ ድሕሪ ምርኣይክን ምንም ዓይነት ስምዒት ኣይስምዐክንን ክትብል ሓቲታተን። ህይወታ ከም ዝበለታ ኣፍቃሪ የለንን ዶ ምስኡ ብተግባር ኢና ንገብሮ ምስ በለት መሃሌት ድማ ናይ ጾታዊ ርክብ ስምዒት ብቪድዮ ምርኣይ ከም ዘይለዓላ ሕዚ ግና ኣብ ቀረባ ካብ ሻልሻይ ክፈለይ ኣትሒዙ ናይ ፍቕሪ ሕቶ ዘቕርበላ ዝነበረ ወዲ ፍቕሪ ክትጅምር ምዃና ምስኡ እውን ንመጀመርታ ግዜ ክድቅስ ምዃና ተዛረበታ። ኣብዚ ግዜ ንነብሳ ዝበለፀ ጸሊኣቶ ንሳ ንበይና ባዕላ ንባዕላ ተርክዕ ምስ ወዲ ተባዕታይ ርክብ ተትጅምር እዚ ሕዚ ዘለዋ ባህርያት ከም እትቕንስ ሓሰበት። ግና ንሳ ኣብዚ ዕድመይ ኣፍቃሪ ክህልወነ ይግባእን ኢላ እያ ትሓስብ ነይራ። ምኽንያት ናይ ዝመበሊኣ ድማ ወለዳ ካብ ኣነ ዘይጽበዩን ናይ ወለዳ ናይ ኩሉ ሻብ ምኽሮም ኩሉ ነገር ኣብ ጊዜኡ ይብጻሕ እዩ፣ ኩሉ ነገር ድማ ኣብ ጊዜኡ እዩ ደስ ዝብል እዮም ዝብልዋ። መዕዋይ ሓፍታ ድሕሪ ናይ ዩኒቨርሲቲ ትምህርታ ብቁልጡፍ ስራሕ ተይሓዘት ዝመስረተቶ ሓዳር ጽቡቕ እንተይኮነ ካብ ሓዳራ ዝወለደታ ቆልዓ ንበይና ካብ ሓዳራ ተፋቲሓ ተዕብያ ምህላዋ ንዓኣ ኣብነት ብምግባር ይመኽርዋ ነይሮም። ንሳ እውን ነዚ ነገር ንዘይምድገም ኣፍቃሪ ንዘይመሓዝ ንነብሳ ቃልኣትያ እያ በዚ ተግባራ ቐጸለት። ሓደ ግዜ ደቂ ኣንስትዮ ባዕለን ንባዕለን ዘርክዓሉ መንገዲ ብናይ ወዲ መትሎ ቅርፂ ዝተሰርሐ ባምቡላ ከም ዘሎ ፈሊጣ ንኽትገዝእ ዋላ ተደለየት። ደፊራ ክትገዝእ ብዘይምኽኣላ ብኢዳያ ንባዕላ ትገብር መሓዙታ ነቲ ቪድዮ ዝሪኦኦ ዝነበራ ብተግባር ስለ ዝገብርኦ ምርኣይ ይገድፍኦ እየን ነይረን፣ ምኽንያቱ ኣፍቃር ስለ ዘለወን። ንሳ ግና ከም መዓልቲ ናብ መዓልቲ ይገዳ ነበረ። ንመጽናዕቲ ትህቦ ዝነበረት ግዜ ክትስእን ጀሚራ ናይ ፈተና ውፅኢታ እናወረደ መጸ። እዚ ዘስተውዐለት ኣዲኣ እንታይ ከም ዝኾነት ብተደጋጋሚ ትሓታ። ስምረት ግና ምንም እዩ ነይሩ መልሳ። ሓደ መዓልቲ ግና ሚዘር ከምቲ ልሙድ ኣብ ሽቃቅ ኮይና ክሳብ ሎሚ ካብ ዝገበረቶም ብዝበኣሰ ብባናና ባዕላ ንባዕላ ንምርካዕ እናፈተነት። እቲ ባናና ኣብ ውሽጢ ተቐርቂሩ ተረፈ ኣይወፅን እውን በላ። ወለዳ ድማ ምሳሕ ንምብላዕ ይጽበይዋ ነይሮም።
يخون دا أمبر لعل 4 دقيق سلازي دنقويتهم ولاديتا ناب شقاق كيدا انتاي كم زخونت حتيتاتا ميزر دحرز زفتر نجر حاسبا عرسا أمانات ألقتو بزيكا بخيات دما منم كتقبريك علتن ناي ولادا بخيات زي سامعت هدا انتاي كم زخونت انتاي فلتت ولادي توننا بخيت نتبرخت خفتلا عويلا تزاريباتا اتستفتر نجر كابزن لعلي كتحابقو سلازيك علت نتبرخ فيتاتلا ادخلو نجر ترأيا ادخلو زحابقتو نجر تفلتا بقلتوف ناب هوسبيتال كيدا اتبانانا ولان توتسوو نساقنا بحفرت كسادا دفأت ولدا ازقات امي ولان تزي حسبون انت زي تتقبيون زحفر ولان تخونم اتنجر شيطان اقاقيوا زقبرتو نجريو إلهم حاسبهم نابت أبل وسيدهم تقبل يطمقوا والو بزقات عمي نيميزر ولدا نبعلهم يوم وقيسهم قولعوت نزي هوت جناي محارو سلسلو تخكلن يامن قد مرعين ندق مكتتالن ناتهم حلفنت مخانو فلتو نيميزر قريبهم يما خروان يكتاتلوان تزنبرو زخلو يمتفترن نيرو أمو وداتا زفلت ونجر دما حدا جزاء نمزنقع تباهلو نقلعوت إرما زي متونو مصحافتن فيلمتاتن مرعي زي يدلن مأتاوي أمبر موزيئو أمنا خبيد نابزو خونا شجر كأتوام سلازخل بفلاي أبناء سنة نزلو عدما نمرعين نمسمعن نمرزقم نجرات بولد دختتلن مرجان زتدقفو تزخون تصبغيو